ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ሰላም፣ ኣብ ኩሉ ኩርናዓት ዓለም እትርከቡ ክቡራት ተኸታተልቲ መደብ ታሪኻዊ ውድድር ፍልጠት ቡያ፣ ከመይ ኣለኹም? ኣኣብ ዘለኹሞ ሰላም ክትህልዉ እንዳተመነና፣ ንሎሚ ድማ ብዕለት 3 ታሕሳስ ዝበዓል ኣህጉራዊ መዓልቲ ስንኩላን ምኽንያት ብምግባር፣ ሃገራዊ ማሕበር መንእሰያትን ተማሃሮን ኤርትራ ምስ ምትሕብባር ሃገራዊ ማሕበር ዓይነ ስውራን ኤርትራ ዘዳለዎ መደብ ኢና ሒዝናልኩም ቀሪብና ዘለና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዕድም። ሰናይ ምክትታል። ሓራይ እምበኣር፣ ኣብ ዝሓለፈ ዙርያታት ሓደ ዓይነት ነጥቢ ብምምጻእ ሽዱሽተ ተወዳደርቲ ተፈልዮም ኣለዉ። ሙሉእ ነጥቢ ብምምጻእ ንዕኦም ናይ መፈላለዪ ሕቶታት ኣዳሊና ክንፈላልዮም ኢና። ተወዳደርቲ መምህር ኣለም ገብረሂወት፣ መምህር ሙሴ መብራህቱ፣ ከምኡውን መምህር ሃብተኣብ ይፍጠር ናብ መድረኽ። ሕጂ ኣርባዕተ ተወዳደርቲ እዮም ክሓልፉና ካብዞም ሽዱሽተ ዘለዉ። 10 ሕቶታት ክህበኩም እየ። ቁጽሪ ክትመርጹ ኢኹም ካብ ቁጽሪ 1 ክሳብ ቁጽሪ 10። በታ ዝመረጽኩማ ሕቶ መሰረት ድማ እተን ናይ መፈላለዪ ሕቶታትና ከነቕርበን ኢና። መምህር ኣለም ገብረሂወት። ቁጽሪ 2። ምስ ምምጻእ ኢጣልያዊ መግዛእቲ ተኣሳሲሩ ዝመጸ ማሕበራዊ ቁጠባዊ ለውጢ ሓሙሽተ ጥቐስ። ማሕበራዊ ለውጢ? እወ። ማሕበራዊ ለውጢ ኣብ ኣጆኺ። ሓደ እቲ ቁጠባ እንዳ እቲ ናይ ሰራሕተኛታት እንዳዓበየ ከይዱ፣ ማለት ሰራሕተኛ ምድኳን ከተማታት መፅዩ። ኦኬ። ሰራሕተኛታት ከዓ ስራሕ ክረኽቡ ጀሚሮም ማለት እዩ። ካልእ ኣብ ገጠራት ከዓ ግርጭት ተፈጢሩ፣ ኩሉ እቲ ኣብ ገጠር ነበረ ንከተማ ወሪዱ። ካልእ ሕራይ፣ ግዜ ኣኺላ ኣላ። ሰለስተ ነጥቢ ረኺብኪ ኣለኺ መምህር። ምስ ምምጻእ ኢጣልያዊ መግዛእቲ ተኣሳሲሩ ዝመጸ ማሕበረ ቁጠባዊ ለውጢ፣ ዘመናዊ ትምህርቲ፣ ከተማታት፣ ምድኳን ከተማታት፣ ደሞዝተኛታት ሰራሕተኛታት እንዳበዝሑ ከይዶም፣ ዋሕዚ ወይ ስደት ካብ ገጠር ናብ ከተማ ናይ ዝኣትዉ ሰባት በዚሑ፣ ምሽርራፍ መስፍናዊ ስርዓት፣ ከምኡውን ርእሰማላዊ ቁጠባዊ ስርዓት ናይ ገንዘብ ቁጠባ ክጥቀሱ ይኽእሉ። መምህር ሙሴ። ኣቤት። ቁጽሪ 7። ቅኑዕ ሓሳብ ዘይኮነ ኣለሊኻ ምረጽ። እሺ። ኤርትራ ብመግዛእቲ ጣልያን፣ ኢትዮጵያ ከኣ ብመንገዲ መስፍናዊ ወራር ሃጸይ ምኒልክ ከም ሃገራት ኣብ ሓደ እዋን ቆይመን። ኤርትራ ቅድሚ መግዛእቲ ጥልያን ኣካል ኢትዮጵያ ነይራ። ኢትዮጵያ ብኢጣልያ ን5 ዓመታት ተገዚኣ። ልጅ ይልማ ካፍል ወዱ ናይቲ ብጥልያን ተኣሲሩ ዝተቐትለ ቦሮምቦራስ ካፍል ንኢጣልያውያን ኣብ 1890 ኣብ ማይ ጨቐምጠ ገጢሙ። እስኪ ክትደግምለይ ዶ? ሕራይ። ቅኑዕ ሓሳብ ዘይኮነ ኣለሊኻ ምረጽ። ኤርትራ ብመግዛእቲ ጥልያን፣ ኢትዮጵያ ከኣ ብመንገዲ መስፍናዊ ወራር ሃጸይ ምኒልክ ከም ሃገራት ኣብ ሓደ እዋን ቆይመን። ኤርትራ ቅድሚ መግዛእቲ ጥልያን ኣካል ኢትዮጵያ ነይራ። ኢትዮጵያ ብኢጣልያ ን5 ዓመታት ተገዚኣ። ከምኡ ድማ ልጅ ይልማ ካፍል ወዱ ናይቲ ብጥልያን ተኣሲሩ ዝተቐትለ ቦሮምቦራስ ካፍል ንኢጣልያውያን ኣብ 1890 ኣብ ማይ ጨቐምጠ ዝበሃል ቦታ ገጢሙ። ካብዚአን ቅኑዕ ዘይኮነ ሓሳብ ለሊኻ ምረጽ። ኣብ ቁጽሪ 2 ዘላ ኤርትራ ቅድሚ መግዛእቲ ጥልያን ኣካል ኢትዮጵያ ነይራ ትብል። ሙሉእ መልሲ። ሙሉእ መልሲ ተመሊሳ ኣላ። ቅኑዕ ሓሳብ ዘይኮነ ኣለሊኻ ምረጽ እያ ትብል ነይራ እታ ሕቶ። ኤርትራ ብመግዛእቲ ጥልያን፣ ኢትዮጵያ ከኣ ብመንገዲ መስፍናዊ ወራር ሃጸይ ምኒልክ ከም ሃገራት ኣብ ሓደ እዋን ቆይመን። ኤርትራ ቅድሚ መግዛእቲ ጥልያን ኣካል ኢትዮጵያ ነይራ። ኢትዮጵያ ብኢጣልያ ን5 ዓመታት ተገዚኣ። ከምኡውን ልጅ ይልማ ካፍል ወዱ ናይቲ ብጥልያን ተኣሲሩ ዝተቐትለ በረምቦራስ ካፍል ንኢጣልያውያን ኣብ 1890 ኣብ ማይ ጨቐምጠ ዝበሃል ቦታ ገጢሙ። ካብዚአን እታ ጌጋ ዝነበረት ሓሳብ ድማ ኤርትራ ቅድሚ መግዛእቲ ጥልያን ኣካል ኢትዮጵያ ነይራ ትብል እያ ማለት እዩ። መምህር ሃብተኣብ። ኣቤት። ብዘይካ ቁጽሪ 7። ቁጽሪ 10። ኦኬ። ኣብቲ ካብ 1888 ክሳብ 1892 ኣብ ከባቢና ዝተራእየ ጥሜትን ለብዕን ሰብን ጥሪትን ከም ዘህለቐ ይፍለጥ። ኣብ ናይ ሎሚ ኤርትራን ሰሜን ኢትዮጵያን ናይ ዝነበራ ጥሪት ክንደይ ሚእታዊት ጠፍኤን? ክልተ ሲሶ። ኣይተመለሰትን ኣላ፣ ሓንቲ ዕድል እያ ነይራ። ኣብቲ ካብ 1888 ክሳብ 1892 ኣብ ከባቢና ዝተራእየ ጥሜትን ለብዕን ሰብን ጥሪትን ከም ዘህለቐ ይፍለጥ። ኣብ ናይ ሎሚ ኤርትራን ሰሜን ኢትዮጵያን ናይ ዝነበራ ጥሪት ልዕሊ 90 ሚእታዊት እየን ጠፊኤን። ሕራይ እምበኣር ክቡራት ተዓዘብትና፣ ካብዞም ሓደ ዓይነት ነጥቢ ኣምጺኦም ዝጸንሑ ሽዱሽተ ተወዳደርቲ ቀዳሞት ሰለስተ ብነጥቢ ፈሊናዮም ኣለና። እቶም ካልኣይ ዙርያ ዘለዉ ሰለስተ ካልኦት ተወዳደርቲ ድማ ብነጥቢ ምእንቲ ክንፈልዮም ናብ መድረኽ ክጽውዓኩም እየ። ሃና ወልደጋብር፣ መምህር ሄለን ጸጋይ፣ ከምኡ ድማ መምህር ዑመር መሓመድ ዓሊ ናብ መድረኽ። ሕራይ እንኳዕ ብደሓን መጻኹም። ናይ መፈላለዪ ሕቶታት ስለ ዝኾነ ሓሓንቲ ዕድል እየን ዘለዋኹም። ጽቡቕ ዕድል እምነየልኩም ንኹልኹም። ብመምህር ሃና ክጅምር እየ። መምህር ሃና። ሕራይ ቁጽሪ 9። ቁጽሪ 9። ንጉስ ሚኒሊክ ንኢጣልያዊ ግዝኣት ኣብ ኤርትራ፣ ኢጣልያ ኸኣ ንሚኒሊክ ከም ናይ ኢትዮጵያ ንጉስ ንሓድሕዶም ኣፍልጦ ክወሃሃቡ ዝተፈራረምሉ ውዕል እንታይ ተባሂሉ ይጽዋዕ? ውዕል ኣዲስ ኣበባ። ኣይኮነትን። ንጉስ ሚኒሊክ ንኢጣልያዊ ግዝኣት ኣብ ኤርትራ፣ ኢጣልያ ድማ ብመንጽሩ ንሚኒሊክ ከም ናይ ኢትዮጵያ ንጉስ ንሓድሕዶም ኣፍልጦ ምእንቲ ክወሃሃቡ ዝተፈራረምሉ ውዕል፣ ውዕል ውጫለ ተባሂሉ ይፍለጥ። መምህር ሄለን። ኣቤት። ቁጽሪ ከምርጸኪ። ኦኬ፣ ቁጽሪ 8። ቁጽሪ 8። ኣብ መወዳእታ 19 ክፍለ ዘመን ምድሪ ኤርትራ ዓውደ ውግእ ናይ ብዙሓት ሓይልታት ከም ዝነበረት ኣብነት ዝኾኑ፣ ካብ 1875 ክሳብ 1895 ካብ ዝተኻየዱ ውግኣት ኣርባዕተ ጥቐስ። ሕራይ፣ ውግእ ጉራዕ። ሕራይ። ጉንደት። ሰንዓፈ። ሕራይ። ደጎሊ። ኳዓቲት። ሰሓጢት። ሙሉእ መልሲ። ሙሉእ መልሲ። ሙሉእ መልሲ ብዝግባእ ተመሊሳላ። ኣብ መወዳእታ 19 ክፍለ ዘመን ምድሪ ኤርትራ ዓውደ ውግእ ናይ ብዙሓት ሓይልታት ከም ዝነበረት ኣብነት ዝኾኑ፣ ካብ 1875 ክሳብ 1895 ካብ ዝተኻየዱ ውግኣት ኣርባዕተ እንድሕር ደኣ ክንጠቅስ ኮይና፣ ውግእ ጉንደት ኣብ ሕዳር 1875 ዝተኻየደ፣ ውግእ ጉራዕ ኣብ መጋቢት 1876፣ ውግእ ኮፊት ኣብ መስከረም 1885፣ ውግእ ዶጎሊ ኣብ ጥሪ 1887፣ ውግእ ኳዓቲት ኣብ ጥሪ 1895፣ ከምኡ እውን ውግእ ሰንዓፈ ኣብ ጥሪ 1895 ዝተኻየዱ ክንጠቅስ ንኽእል። መምህር ዑመር መሓመድ፣ ቁጽሪ ከምርጸካ። ሕራይ፣ ኣርባዕተ። ሕራይ። መለለዪ ባህሪ ናይቲ ኤርትራውያን ኣንጻር መግዛእቲ ኢጣልያ ዘልዓልዎ ተቓውሞ እንታይ ነይሩ? ኣርባዕተ ጥቐስ። ሕቶ ክደግምለይ? ሕራይ። መለለዪ ባህሪ ናይቲ ኤርትራውያን ኣንጻር መግዛእቲ ኢጣልያ ዘልዓልዎ ተቓውሞ እንታይ እዩ ነይሩ? ኣርባዕተ ጥቐስ። ሕራይ፣ ብከንቲባ ሓሚድ ወዲ ሓሰን ዘጋጠመ፣ መሬቶም ገዲፎም ንመሬት ሱዳን ኣትዮም ከም ተቓውሞ ተከር ሓደ። ካልኣይ፣ ብበዓል ባህታ ሓጎስ ናይ ገባር ተቓውሞ ኣላዒሉ ኣንጻር ጥልያን ዝተቓወመ ኣሎ። ከም በዓል ናራ ኩናማ እንድሕር ወሲድና ከም ኤግዛምፕል ከዓ፣ ከም ኣብነት ናብ ዱር ከይዶም ካብቲ ምሕደራ ናይ ጥልያን ሃዲሞም ዝኸድሉ። ከም ተወሳኺ ከዓ ብጉጅላዊ፣ ብናይ ሽፍትነት ዓይነት እዮም ዝዋግእዎም ነይሮም ከዓ። ሓራይ፣ ሓንቲ ነጥቢ ረኺብካ ኣለኻ መምህር። መለለዪ ባህሪ ናይቲ ኤርትራውያን ኣንጻር መግዛእቲ ኢጣልያ ዘልዓልዎ ተቓውሞ እንታይ እዩ ነይሩ? ካብኣቶም ድማ ኣርባዕተ ጥቐስ እያ ነይራ። ካብኡ ፍኑው፣ መስፍናዊ፣ ድሩት፣ ዝተበታተኸ፣ ንጹል፣ ሰፊሕ ውዳበ ዘይነበሮ። ሓራይ እምበኣር ክቡራትን ክቡራንን ተዓዘብትና ናብ መዛዘሚ መድረኽ ከነብል ኢና። ስጋብ ሽዑ ብሰላም ጽንሑ። ሓራይ ክቡራትን ክቡራንን ተዓዘብትና ተመሊስናኩም ኣለና። ሕጂ ድማ ናይ መዛዘሚ መድረኽ ሒዝና ኢና መጺና ዘለና። ንመወዳእታ መድረኽ ዝሓለፉ ተወዳደርቲ ናብ መድረኽ ክዕድም እየ። ብሞራል ኣሰንዩለይ። መምህር ሄለን ጸጋይ፣ መምህር ኣለም ገብረሂወት፣ መምህር ዑመር መሓመድ ዓሊ፣ መምህር ሙሴ መብራህቱ። ሓራይ መምህር ሄለን። ኣቤት። ናይ ፋይናል መፈላለዪ ሕቶታት በጺሕና። ኣጆኺ ትሕመቒ። ሓራይ። ሓራይ ቀዳመይቲ ሕቶይ ክሓተኪ፣ ጽቡቕ ዕድል። ነዞም ዝስዕቡ ኣብ ግዜ መግዛእቲ ጣልያን ዝተፈጸሙ ታሪኻውያን ፍጻመታት ብቐደም ተኸተል ስራዕ። ምትሓዝ ምጽዋዕ ብጥልያን፣ ምስባር ናኹራ፣ ምትሓዝ ቤሉል ብጥልያን፣ ደግያት ባህታ ሃጎስ ንሰዓብቱ ኣኪቡ መልእኽቲ ዘመሓላለፈሉ። እስከ ድገምለይ ተን ምርጫ። ኦኬ። ነዞም ዝስዕቡ ኣብ ግዜ መግዛእቲ ጣልያን ዝተፈጸሙ ታሪኻውያን ፍጻመታት ብቐደም ተኸተል ስራዕ። ምትሓዝ ምጽዋዕ ብጥልያን፣ ምስባር ናኹራ፣ ምትሓዝ ቤሉል ብጥልያን፣ ከምኡ ድማ ደግያት ባህታ ሓጎስ ንሰዓብቱ ኣኪቡ መልእኽቲ ዘመሓላለፈሉ። ሕራይ፣ መጀመርያ ምትሓዝ ቤሉል፣ ድሕሪ ምትሓዝ ምጽዋዕ፣ ኦኬ። ደግያት ባህታ ሓጎስ ንሰዓብቱ ኣኪቡ ዝመኸረሉ፣ ዝኣወጀሉ። መወዳእታ ኸኣ ምስባር ናኹራ። ምሉእ መልሲ! ምሉእ መልሲ ብዝግባእ ተመሊሳ ኣላ። ነዞም ዝስዕቡ ኣብ ግዜ መግዛእቲ ጣልያን ዝተፈጸሙ ታሪኻውያን ፍጻመታት ብቐደም ተኸተል ክንሰርዖም እንድሕር ደኣ ኮይንና እምበኣር፣ ምትሓዝ ቤሉል ብጥልያን ኣብ ጥሪ 1885፣ ድሕሪኡ ምትሓዝ ምጽዋዕ ብጥልያን ኣብ ለካቲት 1885፣ ስዒቡ ደግያት ባህታ ሓጎስ ብ16 ታሕሳስ ኣብ 1894 ንሰዓብቱ ኣኪቡ መልእኽቲ ዘመሓላለፈሉ፣ ኣብ መወዳእታ ድማ ምስባር ናኹራ ብ17 ሕዳር 1899 ይስዕብ ማለት እዩ። ሓራይ፣ ናብ ካልኣይቲ ተወዳዳሪት መምህር ኣለም ክሰግር እየ። መምህር ኣለም፣ ከመይ ኢና ዘለና ክንዕወት ዲና? ተስፋ ንገብር። ተስፋ ንገብር። ሓያላት እዮም ዝመስሉ እዞም መወዳደርትኺ። እወ። ኣጆኺ፣ ብርትዕቲ ኢኺ ንስኺ እውን። ጽቡቕ ዕድል። ኢጣልያ ኣብ 1885 ምጽዋዕ ክትኣቱ እንከላ፣ ኣብዛ ናይ ሎሚ ኤርትራ እግሮም ኣንቢሮም ዝነበሩ ወረርቲ ሓይልታት በዓል መን ነይሮም? ግብጻውያን ጸኒሖማ። ኦኬ፣ ኣስፊሕኪ እስከ ግለጽለይ። ቅድሚ ግብጻውያን ቱርካውያን እዮም ነይሮም። ቱርክ ኸኣ ንግብጺ ኣረኪቦማ ከይዶም ማለት እዩ። ሕጂ ጥልያን ክትመጽእ ከላ ኣብ ምጽዋዕ ምስ ኣተውስ ክልቲኤን ናይ ግብጽን ናይ ጥልያንን ብሓንሳብ ተን ባንዴራ ኣንበልቢለን ማለት እዩ። ጎኒ ንጎኒ። ሕጂ ኣብታ 1885 ህሞት ግን ሓይልታት ጸኒሖም መን እዮም ንኢጣልያ? እሞ ግብጻውያን ነይሮም፣ ከምኡ ኸኣ ካልእ ከ? ካልእ ጽቡቕ እሳ በዓል ገሊጽክያ እንዲኺ፣ ካልእ ደይተተንከፈ ፖይንት። በዓል ራእሲ ኣሉላ፣ መሳፍንቲ ትግራይ ከኣ ነይሮም። ኦኬ። ግዜ ኣኺላ ኣላ። ሰለስተ ነጥቢ ረኺብኪ ኣለኺ መምህር ኣለም። ኢጣልያ ኣብ 1885 ምጽዋዕ ክትኣቱ እንከላ፣ ኣብዛ ናይ ሎሚ ኤርትራ እግሮም ኣንቢሮም ዝነበሩ ወረርቲ ሓይልታት፣ ኣብ ምብትታን ገጹ ዝኸይድ ዝነበረ ዑስማናዊ ኢምብሬጦርያ ብውክልና ግብጺ ዝገደፎም፣ ብራእሲ ኣሉላ ዝምራሕ ዝነበረ ሓይሊ፣ ከምኡ ድማ ኣብ ከባቢ ምዕራባዊ መታሕት ጽልዋ ዝነበሮም ካብ ምብራቕ ሱዳን ዝመጹ ዝነበሩ ማህዳውያን ዝነበርዎ ሓይልታት ክጥቀስ ይከኣል። መምህር ዑመር። ሕራይ። ሕራይ፣ ብቐጥታ ናብ ሕቶና ክንከይድ። ከመይ ኣሎ ውድድር? ጽቡቕ ኣሎ፣ ብጣዕሚ ጽቡቕ። ሕራይ፣ ክንዕወት ኢና። ኢንሻላህ። ኣንጻር ኢጣልያዊ መግዛእቲ መጠኑ ዝፈላለ ተቓውሞታት ዘለዓሉን ዝመርሑን እምቢተኛታት ኤርትራውያን ሽዱሽተ ጥቐስ። ሕራይ። ቀዳማይ ደግያት ባህታ ሓጎስ። ኦኬ። በረምበራስ ካፍል ጎፋር። ሕራይ። ደንበር ኣጋ ናይ በልግያ ናይ ናራ። ናይ ብልግያ ናራ፣ ናይ ሕራይ። ብልግያ ናራ። ኦኬ። እንታይ በጽሐ? ሕራይ። ዘማት ወዲ እኩድ። ዘማት ወዲ እኩድ። ዘማት ወዲ እኩድ። ሕራይ። ኦኬ። ከንቲባይ ሓሚድ ወዲ ሓሰን። ሓሙሽተ። ሓሙሽተ። ኦኬ። ናይ መወዳእታ ኣሕመድ ኣቡበከር፣ ኣቡበከር ኣሕመድን መሓመድ ኑር ኢኻ ካብ ሳሆ። ምሉእ መልሲ፣ ምሉእ መልሲ ረኺብካ ኣለኻ። ብዙሓት እንድዮም፣ ካብኦም ሽዱሽተ ጥቐስ ስለ ዝተባህለ ጠቒስካዮም ኣለኻ። ኣንጻር ኢጣልያዊ መግዛእቲ መጠኑ ዝፈላለ ተቓውሞታት ዘልዓሉን ዝመርሑን እምቢተኛታት ኤርትራውያን ክንጠቅስ እንድሕር ደኣ ኮይንና፣ ደግያት ባህታ ሓጎስ፣ ኣቡበከር ኣሕመድ፣ መሓመድ ኑር፣ ደግያት ማሕራይ፣ በረምቦራስ ካፍል፣ ስልጣን ያሲን ሓይሰማ፣ ዘማት ወዲ እኩድ፣ ከንቲባይ ሓምድ ሓሰን፣ ከንቲባይ ማሕሙድ፣ መሓመድ ኣሮዳ፣ ቡልግያን ደንበር ኣጋርን ደቂ ናራ ማለት እዩ። ኣብ ከበሳ ከንቲባ ገረንኪኤል ዘጎዳይፍ፣ ልጅ ይልማ ወዲ በረምበራስ ካፍል፣ ከንቲባ ሓየሎም ኣርዓዶም፣ በዓል ደንበላስ፣ ፊተውራሪ ስብሃቱ ኣኽሩር፣ ልጅ በየነ ቡሩ ናይ ዓዲ ዃላ ኣብያ፣ ከምኡውን ደግያት ኣበራ ክጥቀሱ ይኽእሉ ካብዞም ሓርበኛታት ማለት እዩ። መምህር ሙሴ። ኣቤት። ዓንተወይ ኣየምጻእኽዋን ፍሉተይ ገለ ምሽ ትብል ነይርካ? እወ። ኣምጺኻያ ዶ ሕጂ? ኣምጺኣያ ሓደ። ብብዝሒ ኣብ ከተማና ኣስመራ ኣብ ጎደና ሓርነት ቀጻሊ ፍሉት እንዳገበርካ ሙዚቃ ትጻወት ኢኻ ይርእየካ እየ። ልክዕ። ሕጂ መዓስ ኢኻ ጀሚርካዮ? ከምኡ ትገብር ከለኻ ኸ ድብሉኻ ሰባት፣ ናይ ሰባት ግብረ መልሲ ንዓኻ እንታይ ጦብላሕታ ፈጥረልካ ከተዕለና? እዚኣ ሻምብቆ ኣብ ህይወተይ ብዙሕ ተራ ዘለዋ ስለ ዝኾነት ብዙሕ እታ መዓስ ጀሚርካያ ትብል ኣብዚ ከተማ ኣብ 2017 ኣብ ሱቕ ኢልካ መኪና ኣጋጫትኒ ነይራ። ብድሕሪኡ ካብ ሓደጋ ኣጋጢሙካ ነይሩ? እወ፣ ንእሽተይ መኪና ሃሪማትኒ ነይራ። ብድሕሪኡ እሞ ደሓን ኮይንካ? ናብዝን ናብትን ካብ ምባል መተዓለልቲ ክትኮነኒ ኣብ ንእሽተይ እዋን ኣብ ዊልቸር ገለ ኮፍ ኢለ ስለ ዝነበርኩ ከይትጽምወኒ ኢለ። ቅድሚኡ ምሳይ ነይራ እንድያ፣ እወ። ግን ኣብቲ ጎደና ኮፍ ዝበልኩሉ ግዜ እዚኣ ሻምበቆ ሒዘሲ ኣብታ ዊልቸር ዝነበርኩላ ሓጻር ግዜ ብኣቢለ ዝጀመርኩዋ እያ ንምባል። ከም መዘናግዒ። እወ። ድሕሪኡ ደሓን ዶ ኾንካ? ሰላም። ጥዕናዊ ኩነታትካ? ቁሩብ እዛ እግረይ ኣላታ እባ ሰፈፍ ኣብላ፣ ስሕብ ኣብላ። እወ፣ ደሓን። እንኳዕ ከምዚኣ በልካ። ሰባት እንታይ ይብሉኻ? ይሕጎሱ ዶ ክሰምዑኻ ከለዉ? ብጣዕሚ። ክሳብ ሕጂ እዚ ቅንያት እዚ ብጣዕሚ ጠፊኤዮም ኣለኹ። እወ። እንታይ ኮይንካ፣ ደሃይካ ጠፊእና ድብሉ ኣለዉ። እወ። ቁሪ ኮይኑ ኢለ እንዳመኽነኹ እየ እምበር፣ እወ። እንዳ ቡያ ከቢድ ሕቶታት ሂብኩም ጸሚድኩምና ቀኒኹም ኣይተቐልቀልናዮምን። ተስምዐና ዲኻ ሕጂ ሓንቲ ደርፊ ፍሉት? እወ፣ እዛ ማይክሮፎን ዝሕዘለይ ተረኺበ፣ ስታንድ ኣይገበርኩም። ክሕዘልካ እየ ኣነ። ነመስግነካ መምህር ሙሴ። ድምፃዊ ጥራይ ኣይኮንካን፣ ናይ ፍሉጥ ክኢላ እውን ምዃንካ ሕጂ ንተዓዘብትና ርኢኻልና ኣለኻ። ኣዝየ ኣዝየ ዘመስግነካ። ክንጽበየካ ኢና ከዓ ከምታ ናይ ቀደምካ። ኣጆኹም። ከተስምዓና ብታ ጎደና። ኣጆኹም፣ ኣጆኹም፣ ኣጆኹም። ሕራይ፣ እሞ ናብ ቀዳመይቲ ሕቶይ ክኸይደ፣ ጽቡቕ ዕድል። እሺ። ኦኬ። መግዛእቲ ጣልያን ኣብ ኤርትራ ሰለስተ መድረኻት ከፋፊልና ኢና ንርእዮ። እወ። ቀዳማይ መድረኽ ካበይ ናበይ ይሽፍን ነይሩ? ኣብዚ መድረኽ እዚ ኸ እንታይ ዓቢ ተርእዮ ኣጋጢሙ ነይሩ? ቀዳማይ መድረኽ ካብ 1890 ክሳብ 1996 እዩ ነይሩ። እቶም ኣዝዮም ግኑናት ተርእዮታት ከኣ ሓደ እቲ ምኽፋት ቤት ጽሕፈት ሰፈራ ኢጣልያውያን ኣብ ኤርትራ እዩ። ካልኣይ እቲ ኣብያን ተቃውሞታትን ብዝተፈላለየ መንገዲ ዝተላዕለ ካብ 91 ክሳብ 94 ብዓበይቱ ዝርጋሕ ክሳብ 95 96 ዝነበረ ማለት እዩ። እወ። ሳልሳይ ዓቢ ተዘካሪ ከኣ ኲናት ዓድዋ ክጥቀስ ይከኣል። እታ ዓመተ ምህረት እስከ ኣነጽረለይ። ናይ ኲናት ዓድዋ? ኖ፣ ናይዚ ቀዳማይ መድረኽ እምበረይ። 1890 ክሳብ 1896። ምሉእ መልሲ፣ ምሉእ መልሲ፣ ምሉእ መልሲ ብዝግባእ ተመሊሳ ኣላ። መግዛእቲ ጥልያን ኣብ ኤርትራ ኣብ ሰለስተ መድረኻት ኢና ከፋፊልና ንርእዮ። ቀዳማይ መድረኽ እምበኣር ካብ 1890 ክሳብ 1896 ዝዝርጋሕ ኮይኑ፣ ናይ ኢጣልያውያን ሓረስቶት ሰፈራታት ናይ ምቋም ፈተነን ነዚ ዘገልግል ሰፊሕ ናይ ሕርሻ ምህጋርን ዝተራእየሉ ግዜ እዩ ነይሩ። ብዝግባእ ተመሊሳ ኣላ። መምህር ሄለን፣ ናባኺ መጺአ ኣለኹ። ከመይ ኣሎ ውድድር? ጽቡቕ። ክንዕወት ኢና ምሽቶ? እዋእ። ሕጂ ሰጊእና ኣለና። እንታይ ኾንኪ? ሓይሎም ዞም መወዳድርትኹም። ንደያኑ ጭነቆም። እንታይ ገድሽና ንሕና? ሕራይ ናብ ካልኣይቲ ሕቶይ ክቕጽል እየ። ጽቡቕ ዕድል። ኣብ 1886 ብራእሲ ኣሉላ ኣብ ልዕሊ ህዝቢ ናራን ኩናማን ብዝተኻየደ ወራር ናይ ዝሃለቑ ቁጽሪ ክንደይ ነይሩ? ክልተ ሲሶ። ምሉእ መልሲ፣ ምሉእ መልሲ ረኺብኪ ኣለኺ። ኣብ 1886 ብራእሲ ኣሉላ ኣብ ልዕሊ ህዝቢ ናራን ኩናማን ብዝተኻየደ ወራር ናይ ዝሃለቑ ቁጽሪ 2/6 ናይ ህዝቢ ናራን ኩናማን ምስ ጥሪቶም ብራስ ኣሉላ ከም ዝጠፍኡ ይዝንቶ። ምስ ጥሪቶም እንኮላይ እዮም ጠፊኦም። እወ። ሕራይ መምህር ኣለም። ኣቤት። ውድድር ከመይ ደሎ መምህር ኣለም? ሕጂሲ። ክንዕወት ኢና ጆሃን። ሕራይ ካልኣይቲ ሕቶይ፣ ኣብ እዋን መግዛእቲ ኢጣልያ ብመንግስቲ ተመንዚዑ ንኢጣልያውያን ዝወሃብ ዝነበረ መሬት እንታይ ተባሂሉ ይጽዋዕ? ዶሚናለ። ምሉእ መልሲ። ምሉእ መልሲ። ኣይተኻልኩምን። ኣብ እዋን መግዛእቲ ኢጣልያ ብመንግስቲ ተመንዚዑ ንኢጣልያውያን ዝወሃብ ዝነበረ መሬት፣ መሬት ዶሚናለ ተባሂሉ እዩ ዝጽዋዕ ነይሩ። መምህር ዑመር። ሕራይ። ሕራይ እሞ ናብ ካልኣይቲ ሕቶይ ክኸይድ እየ። ጽቡቕ ዕድል። ሕራይ፣ ሕራይ፣ ኦኬ። ኢጣልያ ኣብ መጀመርያ ዓመት ናይ ግዝኣታ፣ ማለት ኣብ መንጎ 1889ን 1890፣ ኣብ ውሽጢ ሓንቲ ዓመት ጥራይ ክንደይ ዝኣኽሉ ሹማምንትን ሰዓብቶምን ቀቲላ? ሕራይ፣ 12 ዝኾኑ ሹማምንትን ምስ 800 ሰዓብቶም። ምሉእ መልሲ። ኦኬ። ምሉእ መልሲ፣ ምሉእ ብዝግባእ ተመሊሰላ መምህር። ኢጣልያ ኣብ መጀመርታ ዓመት ናይ ግዝኣታ፣ ማለት ኣብ መንጎ 1889ን 1890ን ጥራይ ልዕሊ 12 ሹማምንትን 800 ሰዓብቶምን ቀቲላ። መምህር ሙሴ፣ ሕራይ፣ መግዛእቲ ኢጣልያ ኣብ ኤርትራ ዘተኣታተዎ ሓድሽ ቁጠባዊ ስርዓት እንታይ ይበሃል? ርእሰ ማላዊ ቁጠባ። ምሉእ መልሲ። ምሉእ መልሲ ዝግባእ ተመልሲ። መግዛእቲ ኢጣልያ ኣብ ኤርትራ ዘተኣታተዎ ሓድሽ ቁጠባዊ ስርዓት ርእሰ ማላዊ ቁጠባዊ ስርዓት ማለት ካፒታሊስት ኢኮኖሚ ይበሃል። ብዝግባእ ተመሊሳ ኣላ። መምህር ሄለን። ኣቤት። ተመሊሰኪ። ሕራይ። ውድድር ከመይ ኣሎ? ደሓን እዩ፣ ጽቡቕ ኣሎ። ሕራይ፣ እዛ ሳልሰይቲ ሕቶ፣ እዛ ኣብ እዋን መግዛእቲ ጥልያን ዝተደርፈት ደርፊ እያ። ኣብቲ እዋን እትድረፍ ነበረት ደርፊ እያ። ዜማ እኳ ክገብረልኪ ይክእልን እየ፣ እታ ግጥማ ግን ክዝክረልኪ። ሰብዓ ሰመ፣ ኣንቱም ሰብዓ ሰመ፣ ኣጥፋእናኩም ልቢ ምስ ሓሰመ፣ ደለናኩም ከዓመ ከዓመ እትብል ደርፊ እንታይ ንምግላጽ ዝተደርፈት እያ? ኣጆኺ። ኣጆኺ። ምናልባት ኣብቲ ቤት ማእሰርቲ ዓሰብ ዝካየድ ዝነበረ ግፍዕታት ኣይኮነትን። ሕራይ፣ 2 ነጥቢ ረኺብክለኺ መምህር ሄለን። ኣብ እዋን መግዛእቲ ጥልያን ዝተደርፈት ሰብዓ ሰመ ኣንቱም ሰብዓ ሰመ፣ ኣጥፋእናኩም ልቢ ምስ ሓሰመ፣ ደለናኩም ከዓመ ከዓመ ትብል ደርፊ ኣብ ግዜ መግዛእቲ ጥልያን ኣብ ኣብያተ ማሕቡስ፣ ማለት ዓሰብን ናኹራን ኣብ ዝርከብ ነበረ ኣብያተ ማሕቡሳት፣ ኣብኡ ንዝጠፍኡ ዝነበሩ መራሕቱ ንምግላጽ ዝተደርፈ ደርፊ እዩ ነይሩ። ሕራይ፣ መምህር ኣለም። ኣቤት። ሕራይ፣ ናብ ሳልሰይቲ ሕቶይ ክኸይድ፣ ጽቡቕ ዕድል። ኣሜን። ብለካቲት ኣብ 1937 ኣብ ልዕሊ ግራዚያኒ ዝተባህለ ኢጣልያዊ መራሒ ኣብ ኣዲስ ኣበባ ፈተነ ቅትለት ዘካየዱ ክልተ ኤርትራውያን ሓርበኛታት መነመን ይበሃሉ? ሞጎስ ኣስገዶም፣ ኣብርሃ ደቦጭ። ምሉእ መልሲ። ምሉእ መልሲ ተመሊሰላ ብዝግባእ። ብለካቲት 1937 ኣብ ልዕሊ ግራዚያኒ ዝተባህለ ኢጣልያዊ መራሒ ኣብ ኣዲስ ኣበባ ፈተና ቅትለት ዘካየዱ ክልተ ኤርትራውያን ሓርበኛታት ኣብርሃም ደቦጭን መጎስ ኣስገዶምን። መምህር ዑመር። ሕራይ፣ ኣለኹ። ብቐጥታ ናብ ሕቶይ ክቕጽል እየ። ሕራይ። ኦኬ። ዕላማ ናይቲ ኣብ ዝተፈላለየ መድረኻት መግዛእቲ ኢጣልያ ኣብ ኤርትራ ዝተራእየ ቁጠባዊ ምዕባለ እንታይ እዩ ነይሩ? ሕራይ። ንገዛኢ መንግስቲ ጥልያን ዝጠቅም ስርሓት እዩ ነይሩ። ንኣብነት ተሪእና ምስፋር ሰፋሮ እንተኾይኑ፣ እቲ ቀዳማይ መድረኽ ዝነበረ፣ ንጣልያናውያን ካብ ደቡብ ጥልያን ዝነበሩ መሬት ጸገም ዝነበሮም ንምጥያስ ኢሉ ዳምጽኦም እዩ። ኦኬ። ካልኣይ ኣብ ባህራዊ ሃብቲ ናይ ኤርትራ መዝሚዝካ ነቲ ርእሰ ማላዊ ቁጠባ ናይ ጥልያን ንምዕባይ። ኣብቲ ሳልሳይ መድረኽ ዝተረኣየ ከዓ ዝተገበረ ኩሉ ቁጠባዊ ንጥፈታት ንኤርትራ ከም መንጠሪ ባይታ ተጠቂምካ ነቲ ዝዓበየ ኢምፓራጦርያ ንኢትዮጵያ ምውራር እዩ ነይሩ ማለት እዩ። ምሉእ መልሲ። ምሉእ መልሲ። ዕላማ ናይቲ ኣብ ዝተፈላለየ መድረኻት ናይ መግዛእቲ ኢጣልያ ኣብ ኤርትራ ዝተራእየ ቁጠባዊ ምዕባለ ኢጣልያውያን ምጥያስ፣ ከምቲ ዝጠቐስካዮ ኣብ ኢጣልያ ዝነበሩ ሕጽረት መሬት ዝነበሮም ኢጣልያውያን ኣምጺኻ ኣብዚ ንምጥያስ፣ ሓድሽ ዕዳጋን ምንጪ ጥረ ነገራትን ምኽፋት፣ ከምኡ ድማ ንመግዛእታዊ ምስፍሕፋሕ ዘገልግል መንጠሪ ባይታን ንመግዛእታዊ ወራርን ዝዕላምኡ መግዛእታዊ ፖሊሲታት ዝነበሮ እዩ ነይሩ። መምህር ሙሴ። ኣቤት። ናባኹም መጺና ኣለና። እቲ ኣብ ኤርትራ ብኢጣልያ ዝተሰርሐ ቀዳማይ መንገዲ ባቡር ካበይ ናበይ ይኸይድ ነይሩ? ንምንታይ ዕላማኸ ተሰሪሑ? ኣብ ኢጣልያ፣ ካብ መጀመርታ ካብ ኢጣልያ፣ ካብ ምጽዋዕ ንሰዓቲት፣ ንወታደራዊ ምንቅስቓስ ዝምችእ ከባቢ 60 ኪሎ ሜትር ዝሽፍን። ምሉእ መልሲ። ምሉእ መልሲ ብዝግባእ ተመሊሳ ኣላ። እቲ ኣብ ኤርትራ ብኢጣልያ ዝተሰርሐ ቀዳማይ መንገዲ ባቡር ካብ ምጽዋዕ ናብ ሰሓጢት ብ1887 ተጀሚሩ ኣብ መጋቢት 1888 ዝተወደአ ኮይኑ፣ ንወተሃደራዊ ኣገልግሎት ተባሂሉ ብኢጣልያውያን ዝተሰርሐ መንገዲ ባቡር እዩ ድማ ነይሩ። መምህር ሄለን፣ ኣቤት። ንሕቶና ናብ ምዝዛምና ኢና። ኣራይ። ከመይ ጸኒሑ ውድድር? ጽቡቕ፣ ደሓን እዩ። ኦኬ፣ እሞ ናይ መወዳእታ ሕቶ ኢለ ሓተክ ዘለኹ እዛ ራብዐይቲ። ኣራይ። ጽቡቕ ዕድል ግበረልኪ። ደግያት ኣበራ ኣብ 1892 ምስ ብካፒታኖ በቲኒ ዝምራሕ ወተሃደራት ኢጣልያ ገጢሙ ንበቲኒ ዝቐተለሉ ቦታ መን ተባሂሉ ይጽዋዕ? ዋልታ መድሃኒት። ምሉእ መልሲ። ምሉእ መልሲ ብዝግባእ ተመሊሳ ኣላ። ደግያት ኣበራ ኣብ 1892 ምስ ብካፒታኖ በቲኒ ዝምራሕ ወተሃደራት ኢጣልያ ገጢሙ ንበቲኒ ዝቐተለሉ ቦታ ኣብ ዋልታ መድሓኒት ዝተባህለ ቦታ እዩ። ኣብ ዞባ ጋሽ ባርካ፣ ንኡስ ዞባ ሎጎ ዓንሰባ ማለት እዩ። መምህር ኣለም፣ ኣቤት። ናይ መወዳእታ ሕቶ ይሓተኪ ኣለኹ። ጽቡቕ ዕድል ግበረልኪ። ኣሜን። ሕራይ። ኢጣልያ ንኤርትራ ብቐሊሉ ኣብ ትሕቲ ግዝኣታ ንምእታው ዘኽኣላ ምኽንያታት ኣርባዕተ ጥቐሲ። ሓደ እቲ ካብ 1888 ክሳብ 1892 ዝነበረ ብኣካሒዳ ዝፍለጥ ጥሜት ስለ ዝነበረ ኤርትራውያን ክቃወምዎ ኣይከኣሉን። ምኽንያቱ ብጥሜት ተጠቒዖም ስለ ዝነበሩ። ካልኣይ ከኣ፣ ዝኾነ ተቃውሞ ኣይረኸበትን። ማለት ዋላ እኳ በብከባቢኡ ክስታይ ዝነበረ ተቃውሞ እንተተራእየ ግን፣ ዋላ ሓንቲ ኣይተራእየን ማለት እዩ። ሳልሳይ ከኣ እቶም ሹማምንቲ ንኢጣልያን፣ ባቶም ኤርትራውያን ሹማምንቲ ዕቑባ ካብቲ በቲ ናይ መሳፍንቲ ትግራይን እዚ ማህዳውያንን ግብፃውያንን ተሳቕዮም ስለ ዝነበሩ፣ ዕቑባ ምእንቲ ክረኽቡ ክብሉ፣ ብክፉት ልቢ እዮም ተቐቢሎማ ንኢጣልያ። ክልተ ነጥቢ ረኺብኪ ኣለኺ መምህር። ኢጣልያ ንኤርትራ ብቐሊሉ ኣብ ትሕቲ ግዝኣታ ንምእታው ዘኽኣላ ምኽንያታት፣ ህዝቢ ኤርትራ ብወራራት መሳፍንቲ ትግራይ፣ ግብፃውያንን ማህዳውያንን ሰኪሑ ስለ ዝነበረ፣ ዓባይ ብሪጣንያ ቀርኒ ኣፍሪቃ በታ ዓባይ መወዳድርታ ዝነበረት ፈረንሳ ክትተሓዝ ትደሊ ስለ ዘይነበረት፣ ንጣልያን ኣተባቢዓታን ሓጊዛታን እያ ኣብቲ ግዜ እቲ። ስለዚ ባኳ ተደጋፊ ሓይሊ ነይርዋ እዩ ማለት እዩ። ውድድር ኣብ መንጎ ሹማምንቲ ኤርትራውያንን ኣብቲ ግዜ ዝተኸስተ ዓቢ ጥሜትን ንዓቕሚ ኤርትራውያን ኣዳኺምዎ ስለ ዝነበረ፣ ኢጣልያ ክቃወሙ ይኽእሉ እዮም ዝበለቶም ኤርትራውያን ኣቐዲማ ስለ ዝኣሰረቶምን ስለ ዝኣለየቶምን፣ ምድኻም ሓይሊ ግብፃውያን፣ ከምኡ ድማ ገዛእቲ ኣቢሲንያ ንሓድሕዶም ኣብ ሓያል ውድድር ተጸሚዶም ብምንባሮም። መምህር ዑመር። ሕራይ። ሕራይ፣ ናብ ናይ መወዳእታ ሕቶ ንኸይድ ኣለና። ጽቡቕ ዕድል። ኣብ ምዕራባዊ ቆላ ዞባ ጋሽ ባርካ እናተንቀሳቐሱ ኣንጻር መግዛእቲ ኢጣልያ ዝመክቱ ዝነበሩ ሓርበኛታት ኤርትራውያን ኣርባዕተ ጥቀስ። ሓደ መሓመድ ኦሮዳ። ሕራይ። ደንበር ኣጋ። ኦኬ። በልግያ ካብ ከባቢ ናራ። ኦኬ። ኣጆኻ። መሓመድ ኑሪ። ሕራይ። ካልኦት፣ በረምበራስ ካፍል ኣይብከረን። ኦኬ። ኣጆኻ። ሕራይ፣ ክልተ እየ ዝፈልጥ። ሕራይ መምህር፣ ኦልሞስት ተመሊሳ ነይራ። ሰለስተ ነጥቢ ረኺብካ ኣለኻ። ኣብ ምዕራባዊ ቆላ ጋሽ ባርካ እናተንቀሳቐሱ ኣንጻር መግዛእቲ ኢጣልያ ዝምክቱ ዝነበሩ ሓርበኛታት ኤርትራውያን ዘማት ወዲ እኩድ፣ መሓምድ ኣሮዳ፣ ቡልጊያ፣ ደንበር ኣጋ ክጥቀሱ ይኽእሉ። እታ ዘማት ወዲ እኩድ ጥራይ እያ ተሪፋ ነይራ እምበር፣ እቲኦም ዝተረፉ ብዝግባእ ተመሊሶም ነይሮም። ጽቡቕ። መምህር ሙሴ። ኣቤት። ሕራይ፣ ዳይሬክትሊ ናብ ሕቶና ክንከይድ ኢና። ጽቡቕ ዕድል። ኣሜን። ሕራይ። ብ1909 ዝወጸ ኣዋጅ መሰረት፣ መሬት መንግስቲ ወይ መሬት ዶሚናለ ክኸውን ዝተወሰነ መሬት ካብ ዘጠቓልሎ ዝነበረ ዓይነት ቦታታት ኣርባዕተ ጥቐስ። ሓደ እቲ ብደቀባት እቶም ዋናታቱ ኣብቲ ቦታ ዘይነበሩ፣ ማለት ሃብታም ኮይኑ ግን ዋናታቱ ዘይነበሩ ዝተበለ ማለት እዩ። ካልኣይ ብትሕዝቱ ሃብታም ኣብ ዝኾነ ኮይኑ ግን ኣብ ምቹእ ቦታ ዘሎ ኮይኑ ተመንዚዖም ካብቲ ቦታ ብራስያ ማለት እዩ ለቒቖም ክኸዱ መጽናዕቲ ተገይሩ ዝተወስደ እዩ። ሳልሳይ ምስ ክሊማ፣ ምስ ምቹእ ኩነታት ኣየር ገለ ተተሓሒዙ ንሰፈራ ወይ ከዓ ንምንባር ምቹእ ይኸውን እዩ ተባሃለ። ሓራይ፣ ክልተ ነጥቢ ረኺብካ ኣለኻ መምህር ሙሴ። ብ1909 ዝወፀ ኣዋጅ መሰረት መሬት መንግስቲ ወይ መሬት ዶሚናለ ክኸውን ዝተወሰነ መሬት ካብ ዘጠቓልሎ ዝነበረ ዓይነት ቦታታት ክንጠቅስ እንድሕር ደኣ ኮይንና፣ ሓደ ገማግም ባሕሪ ወይ ወደባት ወይ ድማ ዱራት ዝርከቡ ዓይነት ቦታታት እዩ ነይሩ ምቹእ ንስራሕ። ካልኣይ፣ ቅድሚ ኢጣልያውያን ብዝነበሩ ገዛእቲ ዝውነን ዝነበረ መሬት፣ ናይ ዝጸነታ ቀቢላታት መሬት፣ መዐደኒታት ዝርከቡ ቦታታት፣ ምዕራባውንን ምብራቓውን ቆላታት፣ ኣብ ውሽጢ 50 ሜትሮ ዝርከብ ወሰናስን ኣፍላጋት፣ ከምኡውን ኣብ መላእ ሃገር ዝርከቡ ሸኻታት ክንጠቅስ ንኽእል። ሓራይ እምበኣር ክቡራትን ክቡራንን ተዓዘብትና፣ እዚ መድረኽ እዚ ኣብዚ ወዲእና ኣለና። ክልተ ብነጥቢ ሓደ ዓይነት ነጥቢ ዘምጽኡ ተወዳደርቲ ስለ ዘለዉና፣ ንዕኦም ንምፍላይ ተመሊስና ክንመጸኩም ኢና። ሓራይ እምበኣር ክቡራትን ክቡራንን ተዓዘብትና፣ ተመሊስናኩም ኣለና። ቀዳማይ ድወጸ ብ31 ነጥቢ ብምምጻእ ተፈልዩ ኣሎ። ሕጂ ድማ 30 ነጥቢ ብምምጻእ ሓደ ዓይነት ነጥቢ ዘምጽኡ ተወዳደርቲ ኣለዉና። ስለዚ ካልኣይን ሳልሳይን ንምፍላይ ናይ መፈላለዪ ሕቶታት ኣዳሊናሎም ኣለና። ብቐጥታ ናብቲ መደብ ከብለኩም። ሕራይ፣ መምህር ሄለንን መምህር ሙሴን ናይ መፈላለዪ ነጥቢ ኢና ኣዳሊና ዘለና። ጽቡቕ ዕድል ንኽልቴኹም። መምህር ሄለን፣ ካብ ቁጽሪ 1 ክሳብ ቁጽሪ 7 ቁጽሪ ሃብኒ። ቁጽሪ 7። 7። ኤርትራውያን ሃገራዊ ታሪኾም ዳግም ናይ ምጽሓፍ ኣድላይነት ዛጊት ኣይተሰምዖምን ዝብል ነቐፌታ ዘቕረበት ኢጣልያዊት ጸሓፊት መን ትበሃል? እስከ ድገምለይ። ኤርትራውያን ሃገራዊ ታሪኾም ዳግም ናይ ምጽሓፍ ኣድላይነትሲ ዛጊት ኣይተሰምዖምን ኣሎ ዝብል ነቐፌታ ዘቕረበት ኢጣልያዊት ጸሓፊት መን ትበሃል? ኣጆኺ። ኢጣልያዊት ጸሓፊት እያ። ኣጆኺ። ዋላ ፈትኒ፣ ግዜ ከሎ ክትጥቀምሉ። ሕራይ፣ ተመለሰትና ኣላ እዛ ሕቶ። ኤርትራውያን ሃገራዊ ታሪኾም ዳግም ናይ ምጽሓፍ ኣድላይነት ዛጊት ኣይተሰምዖምን ዝብል ነቐፌታ ዘቕረበት ኢጣልያዊት ጸሓፊት ኤርማ ታድያ እያ ትበሃል። መምህር ሙሴ። ኣቤት። ብዘይካ ቁጽሪ 7። ቁጽሪ 3። ካብ ቁጽሪ 3። መራሒ ናይቲ ንባጽዕ ኣብ 1885 ዝተቖጻጸረ ኢጣልያዊ ኣሃዱ መን ይበሃል? ኮሎኔል ሳሌታ። ምሉእ መልሲ። ምሉእ መልሲ ብዝግባእ ተመሊሳ ኣላ። መራሒ ናይቲ ንባጽዕ ኣብ 1885 ዝተቖጻጸረ ኢጣልያዊ ኣሃዱ ኮሎኔል ሳሌታ እዩ ዝበሃል። ብዝግባእ ተመሊሳ ኣላ። ሓራይ እምበኣር ክቡራትን ክቡራንን ተዓዘብትና፣ እዚ መደብ እዚ ብምኽንያት ኣህጉራዊ መዓልቲ ስንኩላን 3 ታሕሳስ ዝበዓል ዝተዳለወ መደብ እዩ ጸኒሑ። ብምትሕብባር ሃማመተኣን ሃገራዊ ማሕበር ዓይነ ስውራን ኤርትራን ክዳሎ ዝቐነየ መደብ ኣብዚ ተዛዚሙ ኣሎ። ድቕጽል ድማ ምዕዳል ሽልማት ክህልወና እዩ። ምሳና ጽንሑ። ሓራይ ክቡራትን ክቡራንን ተኸታተልቲ ታሪኻዊ ውድድር ፍልጠት ቡያ፣ ከምኡውን ኣብዚ ኣዳራሽ ምሳይ ዘለኹም ዕዱማት ኣጋይሽ፣ ብምኽንያት ኣህጉራዊ መዓልቲ ስንኩላን ከነካይዶ ዝቐነና ውድድር ኣብዚ ወዲእና ኣለና። እዚ ውድድር እዚ ብምትሕብባር ሃገራዊ ማሕበር መንእሰያትን ተምሃሮን ኤርትራ ምስ ሃገራዊ ማሕበር ዓይነ ስውራን ኤርትራ ብምዃን እዩ ነይሩ። ነዚ መደብ እዚ ዕዉት ንምግባር ዝተሓባበሩና ብፍሉይ ርሻን ሱሌማንን መምህር ሳምሶም ትካቦን ብልቢ እንዳመስገና፣ ሕጂ ናብ ናይ ሽልማት ምሃብ ስነ ስርዓት ከነምርሕ ኢና። ምሳና ጽንሑ። እምበኣር ነዚ ናይ ሎሚ ሽልማት ዝዕድለልና ምክትል ኣቦ ወንበር ሃገራዊ ማሕበር ዓይነ ስውራን ኤርትራ ኣቶ ዳዊት ሰለሙን ናብ መድረኽ። ሳልሰይቲ ዝወጸት እምበኣር መምህር ሄለን ጸጋይ ሳልሰይቲ ወጺኣ ኣላ። ጨብጨባ ድምቕ ዝበለ። ሽልማታ መጻረዪ ማይን መጽሓፍን እዩ። መምህር ሄለን እንቋዕ ሓጎሰኪ። መምህር ሄለን እንቋዕ ሓጎሰኪ። ካልኣይ ዝወጸ መምህር ሙሴ መብራህቱ ካልኣይ ናይዚ ውድድር ኮይኑ ተዓዊቱ ኣሎ። ሽልማቱ ድማ ታብለት እያ። መምህር ሙሴ መብራህቱ እንቋዕ ሓጎሰካ። እሺ፣ የቐንየልና መምህር ሙሴ፣ ናብ ቦታኻ ብኽብሪ ክትምለስ። ቀዳማይ ዕዉት ነዚ ኣርባዕተ ሳምንታት ዝቐጸለ ውድድር መምህር ዑመር መሓመድ ዓሊ። መምህር ዑመር መሓመድ ዓሊ፣ እንቋዕ ሓጎሰካ። መምህር ዑመር መሓመድ ዓሊ ቀዳማይ ወጺኡ ኮይኑ ተሸሊሙ ኣሎ። ሽልማቱ ድማ ታብለትን መጽሓፍን እዩ። መምህር ዑመር ቀዳማይ ኮይኑ ተሸሊሙ ኣሎ። ሽልማቱ ድማ ታብለትን መጽሓፍን እዩ። እንቋዕ ሓጎሰካ ዓምራ። እምበኣር ክቡራት ተኸታተልቲ፣ ንሎሚ ዝበልናዮ መደብ ኣብዚ ወዲእና ኣለና። ኣብ ዝመጽእ ሰሙን ብኻልእ መደብ ምስ ካልእ ተወዳደርቲ ከራኽበና እዩ። ክሳብ ሽዑ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ።